ጊዜያዊ ምምሕዳር ትግራይ ብዘይናተይ ሰናይ ፈቃድ መስካል ደጋዊ ሓይሊ ዝግበር ርክብ ጠጠው ክብል ኣለዎ ኢሎም ፖሊስ ኮሚሽን ትግራይ ንብርሃነ ገብረገርግስ ፈትሕሉ ምኽንያት ኣብ ማሕበራዊ ሚድያ ዝገለጸሉ ኣገባብን መልከቱ እንታይ እዩ ዓለም ከድሕን ዝተግህ ዘሎ ዶክተር ቴድሮስ ኣድሓኖም መጽሔት ታይምስ ብኣልቡርሃን ዝምራሕ መንግስቲ ኣይፈልጥን ዝበለት ሃገር ሰላም ክቡራት ተኸታተልቲ መደብና ዕለታዊ ዜናና በረስተ ዜና ፈሊምና ናብ ዝርዝሮም ክነስግረኩም ህዝቢ ትግራይ ህልውናኡን ብሄራዊ ረብሕኡን ንምርግጋጽ ሰላማዊ ፖለቲካዊ ቃልስና ክካየደ ምዃኑ ዝፍለጥ እዩ ቁልፊ ሕቱን ጠለቡን እውን ውዕሊ ፕሪቶርያ እንከይተሸራረፈ ክትግበርን ካብ ናይ ኩናት ስጋት ተናጊፉ ረብሕኡን መሰሉን ክሕልወሉ እዩ ጊዜያዊ ምምሕዳር ትግራይ እውን መሰረታዊ ሕቶታትን ጠለባትን ህዝቢ ትግራይ ንምምላስ ሰላሙን ድሕነቱን ብዘተኣማምን ውሑስ ንምግባርን ስምምዕ ፕሪቶርያ ዝፍጠረሉ ዕድል ብዘይናስሕ ደረጃ ፀንቂቑ ብምጥቃም ብሄራዊ ረብሓታት ትግራይ ንምርግጋጽን ኣብ ምንቅስቓስ ይርከብ በዚህ መሰረት እውን ምስ ፌደራል መንግስቲ ጥራሕ ዘይኮነ ዝኾነ ሓይሊ ኣፈላላይትና ብሰላማዊ ሕጋዊ መንገዲ ንምፍታሕ ዝከኣል ኩሉ ጻዕሪ ምግባር ግቡእ እዩ ይኹን እምበር ካብ ዝልዕል ኢሉ ዝተገልጸ መትከልን እምነትን ወፃኢ ጊዜያዊ ምምሕዳር ትግራይ ዘይፈልጦ ዝተሓንገጡ ዕላማን ስትራቴጂን ስልትን ዘይፍለጥ ዝኾነ ዓይነት ደጋዊ ርክባት ምግባር ኣይትኽክልን ጥራሕ እንተይኮነ መንግስቲ ኣልባ ኮይና ፋልነት ክነግስ ትግራይ ሓደ ማእኸል ከይህልዋ ዝገብር ሓደገኛ ተግባር እዩ ጊዜያዊ ምምሕዳር ትግራይ ከምዚ ዓይነት ተግባር ኣብ ትሕቲ ዝኾነ ይኹን ኩነታት ተቐባልነት ዘይብሉ ምዃኑ ክፍለጥ ይግባእ ኢሉ ፖሊስ ኮሚሽን ትግራይ ንብርሃነ ገብረገርግስ ዝፈትሕሉ ምኽንያት ኣብ ማሕበራዊ ሚድያ ዝገለጸሉ ኣገባብን መልከቱን እንታይ እዩ ብርሃነ ገብረገርግስ ሰብ ዝሰኣነ ሰብ ብዝብል ንጥፈታት ማሕበራዊ ሚድያ ዝፍለጥ ሰብ ቅድሚ ትማሊ ረቡዕ ሚያዝያ 29 ድሕሪ ቀትሪ ዝተጠርጠረሉ ገበን ንምፅራይ ብሕጋዊ ትእዛዝ ቤት ፍርዲ ኮሚሽን ፖሊስ ትግራይ ኣብ ቁፅጥር ከም ዘውዓሎ ይዝከር ይብል ይኹን ዳ እምበር ንኻልኦት ኣካላት ተመሓላሊፉ ክወሃብ ዝብል መሰረት ኣልቦ ዘረባታት ብማሕበራዊ ሚድያ ካልኦት ማዕኸናት ዜና ከቀባበልዎ ፀኒሖም እዮም ካብዚ ተበጊሱ ካልኦት ኣካላትን ኣብ ልዕሊ ኮሚሽን ፖሊስ ትግራይ ትካላውን ሞዩን ናፃነቱን ሓልዩ ከይዲ ምፅራይ ከይትግብር ልዕሊ ዓቕሙ ዝኾኑ ፀቕጥታት ብምብፅሖም ስዒቡ እውን ካልእ ዘይተደለየ ውፅኢት ከስዕብ ስለ ዝኽእል ከይዲ ምፅራይ ኣቋሪፁ ፈቲሑ ሰዲድዎ ኣሎ ዝብል መግለፂ ሂቡ ኮሚሽን ፖሊስ ትግራይ ልፋዕተይ ተስፋ ሰብ ዝሰኣነ ሰብ ብዝብል ናይ ማሕበራዊ ሚድያ ሽም ዝፍለጥ ነጣፊ ትማሊ ፈቲሑ ከም ተሰደዶ ሓቢሩ ኣሎ ሙያውን ትካላውን ናጽነት ዝዳፍኡ ፀቕጥታ ስለ ዝበፅሑ ንፈቲሐ ኣለኹ ክብል ይገልጽ ንብርሃነ ዝኣሰረ ኣካል ፈቲኡ እንተስ በፍንጩ ክሰዶ ይክብል መርበብ ሓበሬታ ኤርትራ ማእኸል ምርምርን ስነዳን ቅዱሳት ሃገራውያን ኣብ ናይ ትማሊ ሕታዊ መግለጹ ዝዝከር እዩ ብቁልጡፍ እንተዘይተፈቲሑ ግን ጉዳይ ከቢድ መዘዝ ክፈጥር ይክብል እቲ መርበብ ኣጠንቂቑ ነይሩ ሳላ ሰራዊቱ ተዓዊቱ ዝብሉ ድማ ኣለው እቲ ገርም ኣብ መንጎ TDF-ን ፖሊስን ፍጥጥ ሰማይ ዓሪጉ ናብ ዘየድሊ ግጭት ከይእቱ ስጋት ነይሩ ይብል ብርሃነ ልፋዕተይ ተስፋ ብሕጊ ካሕትቶ ዝኽእል ገበና ኣይገበረን እንታይ ዳ ህዝቢ ትግራይ ምስ ሓዊ ህዝቢ ኤርትራ ሰላም ክፈጥር ኣለዎ ዝብል ናይ ጀጋኑ ስራሕ ክሰርሕ ብምጅማርዩ ብጉጅለ ኦሮሞማ ከም ገበነኛ ተቆፂሩ ቀደሙ ነቂሑ ሚልዮናት ዘንቀሐ ሲምቦል ኦፍ አክቲቪዝም እዩ ዝብሉ ድማ ኣለው ሊግ ትግራይ ኣብ ደቕደቕ ዝበለ ድቃስ ኣብ ዝነበረሉ እዋን ቀዲሙ ነቂሑ ሚልዮናት ዘንቀሐ ማዕፆታት ዝደቀሱ ሚልዮናት ዘንኳሕኳሐ ማሕበራዊ ሚድያ ማሕበረ ቅዱሳን ካብ ትግራይ ክምሖ ቁልፊ ሚና ዝተፃወተ ኣንጻር እቲ ጆኖሳይዳዊ ኩናት ዝተኳሸሐ ህይወቱ ኣውፊ ህይወቱ ብዙሓት ዘድሐነ ብሉፅ ተባዕ ቆራፅ መንቅሒ ሲምቦል ኦፍ አክቲቪዝም ሰብ ዝሰኣነ ሰብ ይብሉ ብዙሓት እዚ ሓቂ እዚ ህያው ንቕበሎ ኣይንቀበሎ ብዘየግድስ ናይ ብርሃነ ታሪክ ይብሉም መንተ ሰላምን ሕውየትን ኣሕዋትን ህዝብታት ትግራይን ኤርትራ ዝኸፈልክዎ እቲ ኣዝዩ ሓደ መስዋዕትነት እዩ ድማ ይብል ያቅኔለይ ንመርኣያ ብሄራዊ ጅግንነት ጅግና ሰራዊት ትግራይ ንተጋርሶም መያ ጠብቅና ንጀጋኑ ነበር ተጋደልቲ ንጅግና መንእሰይን ህዝብን መቐለን ንዲያስፖራ ትግራይን ኤርትራን ክብል ሰብ ዝሰኣነ ሰብ ኣመስጊነሎም ዓለም ከድሕን ዝተግህ ዘሎ ዶክተር ቴድሮስ ኣድሓኖም መጽሔት ታይምስ ሃንዳሰ ጥዕና ዓለም ኣብ ትሕቲ ዝብል መጽሔት ታይም ዶክተር ቴድሮስ ኣድሓኖም ሓደ ካብቶም ኣብ ዓለምና ኣብ ዓውዲ ጥዕና ዝነጥፉ ብሉፃት 100 ሰባት ምዃኖም ዕላው ገይሩ ኣሎ ብመጽሔት ታይም ካብ ዝተሓረዩ 100 ሰብ ሞያ ጥዕና ዓለምና ኣብ ቅድሚ ዝተሰርዑ ዶክተር ቴድሮስ ኣድሓኖም እዚ ውፅኢት ናይ ኩሎም ኣብ መላእ ዓለም ዝርከቡ ሰብ ሞያ ጥዕናን መሳርሕተይን ጥዕና ንኹሉ ንዝብል ሞያ ስነ ምግባርን ተግባርን ኣፍልጦ ብምሃብ ዓለማዊ ምትሕባር ዘጉልሕ ብምዃኑ ኣዝየ ዘመስግን ክብሉ ገሊፆም ኣለዉ በአልቡርሃን ዝምራሕ መንግስቲ ኣይፈልጥን ትብል ኢሚራት ዓረብ حبرات عربي إماراتس بالبرهان زبرح منجست السودان يفلت انتبل السودان فرق زيجات تزقت الفرق دمان ميزة سات أحمر حنا تنتيكونا
ካብ ወታደራዊ ጽዕንቶ ሓራ ዝኾነ ሲቪላዊ መንግስቲ ዘድሊ ትብል ዘን ጉጅለ ፋሽስት 4 ኪሎ ዘመሓላልፎ መልእኽቲ ግልጽ እዩ ከም ውጽኢቱ ድማ ነቲ እናታተን ሕርያ ዝኾነ ደጋሎ ካብ ኣፍ ሞት ንምትራፍ ዝተዋደደ ቅልጡፍ ደገፍ ኣብ ምግባር ይርከባ እምባርከስ ክቡራ ተኸታተልቲ መደብና ዜናታት ዝዕለት ኣብ ዝከምቢትና ሰሰናይ ንዓኹም ሰላም ንዓኽ ትግራይ يدلين معملا وقوستي عاتقات العيلة قويتي ما قال حي انه قزاتي كلكم محرتي بدا مراحة عوات تغتافل عيو ماتت كسيسي عبيتو نايجقون يولدك قصفاتو من قلنا دربتك تربات بحتنا تشاقا تغنني دروات عوارعد عاتقات العلان مسل معرنت كبرا وسعرتات اي تسات ويعو عيدلين معملا وقوستي عاتقات العيلة قويتي ما قال حي انه قزاتي كلكم من حرتي عمل صود مصي مقالحو سحل سيف سلفي معلقو عندنا يمجزات سروب بتغينا يوسعي حرقو بلي تمكرو مسيرك تسعي بيتسمع فتاريخ كيكون معرناتي وانا يرسلي وتاريخي كبيتك حيثو يكمل سوس باتي كبيتي عيدلين معملا وقوستي عاتقات العيلة قويتي ما قال حي انه قزاتي كلكم محرتي بدا براحة سيف عوات تغتافل عيو ماتت كعد جسمسي عبيتو نايجقون يولدك قفاتو من قلنا يربطك تربات بحتنا تشاقم تغنني دروات عوارحك عاتقات العلان مسل معرنت قبرا وصعرتها تأي تسات ويعي